كمي كأنكم تخطاتلتي RBL Entertainment فيلم The Passion of the Christ بهبوب تواساي هوليوود ميل جيبسون زتاليت ناي 2004 فيلم كوينا نسقلوتن كن مسقلوتو زوردو قفعتاتون كساب تنسايو نا ኢየሱስ ክርስቶስ እተዘንቱ ፊልምያ ነዝን ምዝካሪኻ እምባር ኣመንቲ ክርስትና ብፍላይ ኣብ እምነት ኦርቶዶክስ ተዋህዶን ካቶሊክን እዘለናዮ ቅነ ክሳብ ዓርብ ስቕለት ብሰሙነ ሕማማት ተባሂሉ ብፍሉይ ዝኽበር በዚ ምኽንያት ይኸኣ እዛ ካብቲ ብዙሕ ግፍዕታትን ስቅያትን ኢየሱስ ክርስቶስ ብውሕዱ እተዘንቱ ፊልም ኣብ ዝቕንያት እዚ ብብዝሕ ትረአ እዛ ፊልም ኣብ ሃገርና እውን ብትግርኛን ብናይ ግእዝ ናይ እግሪ ጽሑፍ ሳብታይትልን ስቅያት ጎይታና ብትግርኛ ብዝብል ኣርእስቲ ተተርጉማ ድንኳን ሓጎስ ኣብ ዝበሃል ናይ ዩቲዩብ ቻነል ተዘርጊሓ ትርከብ በዚ ምኽንያት ከዓ ገለ ሓቅታት እታ ንስቅያት ኢየሱስ ክርስቶስ እተዘንቱ ፊልም The Passion of the Christ ሒዘልኩም መጽእ ዘለኹ ሙሴ ግርማጽኔ ሰናይ ምክትታል ኣገረምቲ ሓቅታት ፊልም The Passion of the Christ እዛ ፊልም ካብ ናይ ኣርባዕቲኦም ወንጌላውያን ማለት ማቴዎስ፣ ማርቆስ፣ ሉቃስን ዮሐንስን ዝጻሕፍዎ ዛንታ ስቃይን ስቕለትን ኢየሱስ ክርስቶስ ምርኩስ ብምግባር ዝተሰርሐት እያ ገለ ትሕዝቶታት እውን ካብቶም ካልኦት ናይ ሓድሽ ኪዳን መጽሓፍቲ ከም ራእይ ዮሐንስ ናይ ብሉይ ኪዳን መጽሓፍቲ ከም መጽሓፍ ኢሳያስን ኦሪት ዘፍጥረትን ገለ ከም መወከሲ ዝተወስደውን ኣሎ ብዘይካዚ ብኣነ ካተሪን ኢመርች ዝተጻሕፈት መጽሓፍ The Dolorous Passion of Our Lord Jesus Christ ምርኩስ ብምግባር ድማ ተሰሪሓ ስክሪፕት ናይታ ፊልም ድማ ባዕሉ ዳይሬክተር ናይታ ፊልም ሜል ጊብሰን ከምኡውን ቤኔዲክት ፊትዝጌራልድ ተጻሒፋ ፊልም The Passion of the Christ ኣብ ሃገረ ጣልያን ኣብ ቺኔቺታ ስቱዲዮ ኣብ ዝተባሃለ ኣብ ሮማ ዝርከብ ማተራ ኣብ ዝተባሃለ ናይ ቀደም ከተማ ከምኡውን ኣብ ሰብ ዘይነብረላ ብክራኮው ወይ ከዓ ባዚሊካቶ ዝፍለጥ ቦታ እያ ካብ ሕዳር 4 2002 ክሳብ ጥሪ 8 2003 ተሳኢላ እዛ ፊልም ኣከራኻሪትን ብብዙሓት ኣብ ክርስትና እምነት ዘይብለን ናይ ምስልምና ሃገራት ከም ስዑድ ዓረብ፣ ኩዌት፣ ባህሬንን ዝኣመሰላ እግድቲ ከምኡውን ኣብ እስራኤል ዋላ ንዓ ዝእግድ ሕጊ ተዘይወፀ ደፊሩ ክዝርግሓ ዝፍትን እኳ እንተዘይነበረ ምስ ኩሉ ብድሆታታ ብዓለም ደረጃ 612 ሚልዮን ዶላር ኣታዊ ክትገብር ክኢላ ብፍላይ ኣብ ሃገራት ሊባኖስ፣ ግብፅን ሶርያን ብብዝሒ ተራእያ ኣብ ኣሜሪካ ድማ ኣብቲ ናይ መጨረሻ ናይ ምርኢት ግዜኣ ብኣታዊታታ መበል 70 ዝበዝሕ ኣታዊ ዝገበረት ፊልም ክሳብ ሎሚ ክትከውን ክኢላ ኣብ 2005 ድማ 3 ግዜ ንሽልማት ኣካዳሚ ክትሕፀ በቕዐት ብዘይካዚ ፊልም The Passion of the Christ ክሳብ ሕጂ ብዓበይቲ ናይ ፊልም ትካላት ካብ ዘይተሰርሓ ፊልምታት ኢንዲፐንደንት ፊልምስ እታ ብብሉጽነታን ኣታዊታታን ኣብ ቀዳማይ ደረጃ ተሰሪዓ ትርከብ ብብዝሒ ናይ ቅድመ መሸጣ ናይ ትኬት እውን ትወዳደራ ፊልም የላን ተዋሳእቲ ናይዛ ፊልም ነዛ ፊልም ንምስራሕ ንቋንቋታት ኣርማይስጢ ላቲንን ዕብራይስጥን ከጽንዕዎ ኣደማምጹ ክመሃርዎን ተገዲዶም እዮም እቲ ኣብቲ ከባቢ ዝዝረብ ዝነበረ ቋንቋ ኮይነ ግሪክ ወይ ናይ ጥንቲ ጽርእ እኳ እንተነበረ ነታ መልእክቲ ፊልም ዝኸውን ቃላት ግን በቲ ቋንቋ ክርከብ ስለ ዘይተኸኣለ እንተኾነ ነታ ፊልም መልእክቲ ዝኸውን ቃላት በቲ ቋንቋ ክርከብ ኣይተኸኣለን ገለ ዘይተጻረዩ ዋዛታትን መርገማትን እንተኾነ ናብ እንግሊሽ ክትርጎሙ ኣይተኸኣሉን እዛ ፊልም ፈለማ ክስራሕ እንከላ መታና ቃልቦ ተዓዘብቲ ሙሉእ ብሙሉእ ናብታ ዛንታታ ፊልም ክኸውን ብዘይ ሙዚቃን ናይ እንግሊሽ እግሪ ጽሑፍ ሳብታይትልን ክኸውን ሜል ጊብሰን ሓሲብዎ ነይሩ ንሱ እቲ ምኽንያት ክገልጽ እንከሎ እቲ ተዓዛቢ ርዩ እቲ ዘድልዮ መልእኽቲ ጥራይ ክወስድ ኣለዎ ኣነ ከም ዝመስለኒ እቲ ትርኢት ናይ ቋንቋ ፍልሊ ዝስዕሮ ኮይኑ ይስማዓኒ ብምባል መሊሱ ቅድሚ ምስራሕ ኣብ ዝነበረ ግዜ ኣብ 2002 ኣብ ዝገበሮ ቃለ መጠይቕ ቀፂሉ እውን ሓደ ግዜ በቲ መበቆላዊ ቋንቋ ክትሰምዖ ከለኻ ገለ ፍሉይነት ኣለዎ ናይ ብሓቂ እውን ልብኻዩ ዝትንክፍ ብዝተኸኣለና ነቲ ሽዑ ዝነበረ ኩነታት ኢና ከነንፀባርቆ ፈቲና ይብል እንተኾነ ግን ብዙሓት ክግበረላ ኣለዎ ስለ ዝበሉ ፈለማ ንፊልም ግላዲየተር ከምኡውን ዘ ኢንሳይደር ሙዚቃ ዝሰርሐት ኣዋሃዲት ሙዚቃ ሊዛ ጀራርድ ፈለማ ክስራሕ ጀሚራ
እንተኾነ ኣብቲ ዝተዘርግሐትሉ እዋን ዘይሙሉእ ነይሩ። በዚ ኸኣ ዳግማይ ብህቡብ ስራሕ ሙዚቃ ጆን ደብኒ ሙሉእ ብሙሉእ ተገይርላስ ብሳውንድ ትራክ ድማ ንሽልማት ኣካዳሚ ክትሕፀ በቕዐት። በዞም ልዕል ኢሎም ዝተጠቕሱ ምኽንያታት ናይ ቋንቋን ናይ እንግሊዝኛ ሳብታይትልን ድማ እዛ ፊልም ንኽትስራሕ ዝደፍራ ሰብ ስለ ዝተሰኣነ ፈለማ ዳይሬክተር ናይዛ ፊልም ሜል ጊብሰን ባዕሉ ክሳብ $30 ሚልዮን ወጻኢታት ብምግባር ጀሚሩዋ ጸኒሑ እውን ተወዲኣ ክዝርግሐን ከላ ኣብ ዕዳጋ ዝሕግዞ ተወሳኺ $15 ሚልዮን ኣውፅኢላ። እንተኾነ ግን ነዛ ብዙሓት ዝተቃወምዋ ብርእሰ ተኣማንነት ዝሰርሓ ፊልም ዘ ፓሽን ኦፍ ዘ ክራይስት ካብቲ ዝተረኸበ ልዕሊ 600 ሚልዮን ኣታዊ እቲ 50 ሚእታዊት ናብ ማሕፉዱ ከእትዎ በቂዑ። ኣብታ ፊልም መሪሕ ጠባይ ናይ ኢየሱስ ክርስቶስ ሒዙ ዝዋሳእ ህቡብ ናይ ሆሊውድ ተዋሳይ ጂም ካቬዘል ይበሃል። ጂም ካቬዘል በተን ኣብ ዓበይቲ ፊልምታት ኢስኬፕ ፕላን፣ ዴጃ vu፣ ኣውትላንደር ከምኡውን ኣነውን ኣብ ዝብላ ፊልምታት ዝተዋስኦ ተራ ዝያዳ ይፍለጥ። ንሱ ሮማዊ ካቶሊካዊ ኮይኑ ኣብታ ነታ ፊልም ዝሰርሓላ ዝነበረ ግዜ ልክዕ ከም ጎይታና ኢየሱስ ክርስቶስ ዝነበሮ ዕድመ ወዲ 33 ዓመት ነይሩ። ጂም ካቬዘል ነታ ፊልም እናሰርሐን ከሎ ብዙሕ ጸገማት ኣጋጢምዎ ነይሩ። ኣብታ ስራሕን ከሎ ሓደ ግዜ ንሱን ተሓጋጋዚ ዳይሬክተር ዝነበረ ጆን ሚካሊኒ ብበርቂ ተሃሪሞም ምንባሮም እዩ። ጂም ኣብ 2004 ዝገበሮ ቃለ መሕተት በቃላቱ ኣብታ ፊልም ኣብቲ ጎቦታት ኮይነ እናምሃርኩን ከለኹ እቲ በርቂ ካሃርመኒ ከም ዝኽእል ጠርጣሪ ነይርኒ። እንተኾነ ግን እቶም ምሳይ ዝነበሩ ኩሎም ናብ ባይታ በጥ ምስ በሉ ነገራቶም ኣርሚምኒ። እንተረኣኹ ግን ብኽልተ ወገን ርእሰይ ሓዊ ይተክኽ ነይሩ ይብል። እቲ ዘገርም ግን እዚ ኩነታት ቅድሚ ኣክሽን ኢሎም ስእሊ ምጅማሮም ብምንባሩ ነቲ ኩነታት ክስእልዎ ዕድል ኣይገበሩን። ከም ዝፍለጥ በርቂ ብብዙሓት ናይ ኣምላኽ መልእኽቲ እዩ ዝበሃል። ነዞም ሰባት እዚኦም ከምዚ ዝገጠሞም ምናልባሽ ስለ ዝተሓጎሰሎም ዶ ይኾን ወይስ ዘጉደልዎ ስለ ዘለዎም እዩ ንብዙሓት ዓብዪ መካተይ ኣርእስቲ እዩ። በዝን ካልእቲ ሕቶታትን ድማ እዛ ፊልም ኣካታዒት ወይ ኮንትሮቨርሽያል ፊልም እያ ትበሃል። ኣብዚ ብሽም ክርስቲያን ጥራይ ልዕሊ 35,000 ሃይማኖታት ኣብ ዘለዋሉ እዋን ድማ እዛ ፊልም ብዓለም ደረጃ እታ ኣከራኻሪ ፊልም ናይ ኩለ ግዜ ተባሂላ ኣብ ቀዳማይ ደረጃ ተሰሪዓ ትርከብ። ጂም ብዘይካዚ እቶም ዝገርፍዎ ዝነበሩ እውን ክልተ ግዜ ብጌጋ ናይ ብሓቂ ስለ ዝገረፍዎ ክሳብ ሕጂ 35 ሴንቲሜትር ዝበፅሕ በሰላ ኣብ ሕቑ ገዲፉሉ ኣሎ። ነታ ኣብታ ፊልም ዘላ 68 ኪሎግራም ዝኽብደታ መስቀል ተሰኪምዎ ክኸይድ እንከሎውን ናይ መንኩብ መምለቕቲ ኣጋጢምዎ። ነቲ ናይ ስቕለት ትርኢታት ንምስራሕ ፍርቂ ዕርቃኑ ኮይኑ ኣብ መስቀል ኮይኑ ኣብ ዝሰኣለሉ ዝነበረ ግዜ ከዓ ግዳይ ኒሞንያ ሃይፖተርሚያ ዝበሃል ኣካላት ኣዝዩ ዘዝሕል ሓደገኛ ሕማምን ተጠቂዩ ነይሩ። ከምኡውን መዓልታዊ ሰዓት 2 ናይ ለይቲ እናተንስአ ካብ 8 ክሳብ 10 ሰዓት ኢየሱስ ክርስቶስ ዘምስልዎ ሜክኣባት ይገብር ነይሩ። ነዚ ንምቅላል ሓደ እዋን እውን ምስ ሜክኣቡ ይድቅስ ነይሩ። ከም ውፅኢት እዚ ተደጋጋሚ ጸገማት ብዘሰዓበሉ መጠኑ ዝሓለፈ ጸቕጢ ከዓ ድሕርታ ፊልም ምስርሑ ናይ ልቢ መጥባሕቲ ክገብር እዩ ተገዲዱ። ጂም ካቬዘል ካብቲ ንኢየሱስ ንምምሳል ዝገብሮ ዝነበረ ሜክኣባት ኣፍንጫ ክልቀበሉ እንከሎ ኣብ ጸጉሩ ድማ ብዙሕ ለውጢ ገይሮሙሉ። እቲ ሰማያዊ ዓይኒ እውን ከይተረፈ ናብ ሓመዳዊ እዩ ተቐይሩ። በዚ ምኽንያት ከዓ እቲ ተዋሳይ ኣብታ ፊልም እቲ ሓቀኛ መልክዑ ከተለልዮ ክብድ ይብል። ናይቶም ካልኦት ተዋሳእቲ ናይታ ፊልም እውን ምስ ንርኢ ከም ይሁዳ ኣስቆሮታዊ ኮይኑ ዝተዋስአ ሉካ ሊዮኔሎ ኣብ ኣምላኽ እምነት ዘይብሉ ሰብ ነይሩ። ብድሕሪታ ፊልም ስርሑ ግን ናብ ክርስቲያን ተቐይሩ። ሓደ ካብቶም ኣብታ ፊልም ንኢየሱስ ዝገርፍዎ ዝነበሩ ሰባት እውን ሙስሊም ዝነበረ ናብ ክርስትና ዝተቐየረሎ። ቅድስት ድንግል ማርያም ኮይና ዝተዋስአት ኣይሁዳዊት ማያ ሞርጌንሰርን እውን ክልቲኦም ወለዳ ካብ ሓደጋ ንስክላ ወፂኦም። ብናይ ሰይጣን ጠባይ ሒዛ ዝተዋስአት ጓል ኣንስተይቲ ኮይና ሮዛሊንዳ ሴላንታኖ ድማ ትበሃል። ኣብታ ፊልም ነፍሳ ጽሚ ኢሉ መታን ክርአ ክሳብ ነታ ፊልም ብቕዕቲ እትኸውን ነታ ፊልም ክሳብ እትዛዝማ ባልዶንጋን ሩዝን ጥራያ ትበልዕ ነይራ።
ዳይሬክተር እታ ፊልም ሜል ጊብሰን ኣብታ ፊልሙን ተዋሲኡ ነይሩ። ኣበይ ደኣ ነይሩ ዘይረኣናዮ ዝብል ሓሳብ እውን ኣይሰኣንን። እንተኾነ ሜል ጊብሰን ብኣእዳው እዩ ተዋሲኡ። ኣብታ ፊልም ንኢድ ኢየሱስ ኣብ መስቀል ዝስምረ ኣእዳው ከምኡውን ንይሁዳ ኣስቆሮታዊ ንኢየሱስ ዘተሓዞ ሓደ ካብ ሃዋርያት ክሕነቕ እንከሎ ነቲ መሸንቆቓ ዝኣሰረ ኣእዳው ናይ ዳይሬክተር እታ ፊልም ሜል ጊብሰን እየን። ናይ ሚካኤል አንጀሎ ላፔታ ዝተባህለት ማርያም ንኢየሱስ ድሕሪ ስቕለቱ ኣብ ኣእዳዋ ሓቒፋቶ እንከላ እተርኢ ሓወልቲ ንዳይሬክተር ፊልም The Passion of the Christ ሜል ጊብሰን ከም ዝጸለወቶ እሞ ኣብታ ፊልም ድማ ኣብ ሓንቲ ትርኢት ተጠቒምላ። እዚ ሓወልቲ እዚኣ ኣብ ቅዱስ ጴጥሮስ ቤተክርስትያን ዝተባህለ ኣብ ቫቲካን ሲቲ ትርከብ። ከም ድንግል ማርያም ኮይና ኣብታ ፊልም ዝተዋስአት ኣይሁዳዊት ማያ ሞርጌንሰን እውን ነታ ፊልም ክትዋስኣ እንከላ ጥንስያ ነይራ። ነዚ ግን ጂም ካቬዘል ጥራዩ ዝፈልጥ ነይሩ። ጂም ነዚ ኣጋጣሚ ክዕልል እንከሎ ሓደ መዓልቲ ኣብ ስራሕ እንከለዉ ናብኡ ቅርብ ኢላ ብዝተሰባበረ እንግሊሽ ኣብ ከብደይ ቆልዓለኒ ከም ዝበለቶ ይገልጽ። እቲ ካልእ ዘገርም ነገር ድማ ናይ ይሁዳውያን ንኢየሱስ ከም ኣምላኽ ዘይቅበልዎ ክንሶም ማያ ሞርጌንሰን ኣይሁዳዊት ክንሳ ግን ከም ኣደ ኢየሱስ ኮይና ክትዋሳእ ምኽኣላ እዩ። ብዘይካዚ እውን ኣብ ፋሲካ 2020 እትዝርጋሕ ዘ ሪሳሬክሽን ኦፍ ደ ክራይስት ብዝብል ኣርእስቲ ካብ ስቕለቱ ክሳብ ትንሳኤኡ ኣብ ዘሎ ግዜ እተዘንቱ ብሜል ጊብሰን ዝተኣልየት መቐጸልታ ዘ ፓሽን ኦፍ ዘ ክራይስት ፊልም እውን ጂም ካቬዘል ከም ኢየሱስ ክርስቶስ ኮይኑ ዝሰርሓ ፊልም ኣብ መስርሕ ትርከብ። ነዚ ይመስል ገለ ሓቅታት ፊልም ዘ ፓሽን ኦፍ ዘ ክራይስት ክሳብ ዝመጽእ ሰሙን ብዝተፈለየ ትሕዝቶ ንራኸብ። ንኹላትኩም ተኸታተልቲ RBL ኢንተርቴይንመንት ብፍላይ ኣመንቲ ክርስትና ርሑስ ቅንያ ጾምን በዓለ ትንሳኤን ክኾነልኩም ይምነ። ሰላም ቅነ